ኣብ መንጎ ኢራንን እስራኤልን ብኣተሓባባራይነት ሕቡራት መንግስታት ኣሜሪካ ዝተገብረ ውግኣት ወይ ከዓ ስምምዓት ብምሉእ እቲ ስምምዕ ፌል ገይሩ ናብ ውግእ ኣምሪሑ። እቲ ተኹስታት ኣብኡ ዘሎ ትንኮሳታትን እቲ ዝግበር ዘሎ ናይ ግብረ መልስታት ዝተኻየደ ግብረ መልስታትን ናይ ሎማዓንቲ ውዕሉን ንእግረ መንገደይ ክዛረበሉ እየ። እንታይ ዓይነት ከምዚ ዓይነት ኩነታት ከም ዝፈጠረ እውን ንምንታይ ከምዚ ከም ዝተፈጠረ እውን ክንዘራረብ ኢና ማለት እዩ። ሓደ መንእሰይ ኣሎ ኣብ ወገን ትግራይ። እዚ መንእሰይ ንእሽትለ እዩ፣ ብዕድመ ኣዝዩ ንእሽተ እዩ ማለት እዩ። ግን ካብቶም ገለገሊኦም ንሕና ኢና ዓበይቲ ኢሎም ዝዛረቡ ሰባት ብልቡን ብብልሑን ይዓቢ ወይ ከዓ ይበልፅ እዩ። ነቶም መናእሰይ ዝተወሰነት መልእኽቲ ከመሓላልፈልኩም ይብላ ኣሎ። እታ መልእኽቲ ክንሰምዐሉ ኢና ማለት እዩ፣ ክትርእይዎ ኢኹም። ሜሮን ኣፀግዕ ቢሉ ንእግረ መንገዱ ማለት እዩ፣ እንድሕር ደኣ ብርጌድ ንሓመዱ ብሓልዮት ብስነ ልቡና ደለይቲ ፍትሒ ብጠቕላላሲ ንህዝቢ ትግራይ ክትብሉ እንተሓጊዝኩም ንምንታይ ኢኹም ሕጂ ሓጊዝናኩም ነርና ዶ ገለገለ ትብሉ? ናይ ቆልዓን ብቆልዑትን ብካልኦትን ፖለቲክስ ክትሰርሑ ትደልዩ? እዚ ጉዳይ ጠጠው ኣብልዎ ዝዓይነቱ መልእኽቲ ንብርጌድ ንሓመዱ የመሓላልፎ ኣሎ እግረ መንገዱ ማለት እዩ። ብዙሓት ከዓ ንሕና እኮ ዓያሽ ኣይኮንናን ዝብሉ ከም በዓል ቱፓክ ዝኣመሰሉ እንድሕር ደኣ ምስ ትግራይ ዘሎ ሕውነት ተደልዮሞ ንደልዮ ኢና፣ እንተዘይደልዮሞ ንሳቶም እውን እቲ ሕውነት እኮ ዘይክንደልዮን ወይ ከዓ እቲ ቃልሲ እውን ናይ ቃልሲ ምሕዝነት እውን ዘይክንደልዮ እውን እኮ ንኽእል ኢና። ኣፍተር ኦል ማለት እዚ ሲ ዘዋፃና ኢና ንገብር፣ ኣብቲ ንፅጋዕ ኣብቲ ንፅጋዕ ዝብል መልእኽትታት ሒዞም ዝመፁ ኣለዉ። እንተኾነ ግን ኣብዚ ጉዳይ እዚ ብበዓል ጆሲ ከምኡ እውን ካልኦቶምን ዝተዛረብዎ ዝሃብዎ መልስታት ኣብ ውሽጢ ግምት ብምእታው ኢና ነቲ ሓሳብና ክንገልፅ ማለት እዩ። ብወገን ትግራይ ሓደ ሓደ ሰባት እንታይ ክብሉ ጀሚሮም ኣለዉ? ቅድሚ 2013 ዓመተ ምህረት እኮ ኣብቲ ኣህጥሸይቲ ተባሂላ ሲ ኣብ ከባቢ ኩላ ትግራይ ተመሳሳሊ እዩ ነይሩ። ሕጂ ግን ከምዚ ዓይነት ሓድነት ዝበሃል ዋላ እኳ ኣብ ዘየለሉ እዋን እቶም መራሕቲ ኣይርድኦም እንዲ ከምዚ ዓይነት ዘረባታት ዝዛረቡ ዘለዉ? እቲ ሓድነት ንምንታይ እዩ ከምዚ ኮይኑ ኢሎም ምሕፅንትኦም ዝገልፁ ወይ ከዓ ከምዚ ስክፍትኦም ዝገልፁ ሰባት ኣለዉ። ዶክተር ደብረፅዮን ገብረ ሚካኤል ሕፍርት እንተይበለ ኣንቱም ትሃድሙ ዘለኹም መናእሰይ ንውግእ ንዑ ተመለሱ ክብል ፃውዒቱ ኣቕሪቡ ኣሎ። ማለት ተመሊስኩም ዓድኹም መፂኹም ተዋግኡ ክብል ፃውዒት የቕርብ ኣሎ ነቲ መንእሰይ። ወይ ዝሰምዖ ዶ ይሰምዖን ኣብቲ ናይ ሎማዓንቲ ቪድዮታት ኩሉ ኣዳሊና ንኩሉ ጥምርምር ኣቢልና ሒዝና መፂና ዘለና እዞም ጉዳይ እዚኣቶም ማእኸል ጌርና ኢና። ብዙሓት ወግዕታት ግን ኣብዚ ውሽጢ ዝውግዑ ርእስታት ስለ ዝኾኑ ክትርእይዎም ኢኹም ማለት እዩ። ሶ ነዚ ቻናል እዚ ሓደሽቲ ክትኮኑ ትኽእሉ ኢኹም። ኦፍ ኮርስ ሓደሽቲ ኮይንኩም ማለት እዩ ሳብስክራይብ ምግባር ክትርስዑ የብልኩምን ዝብል ምሕፅንታ እዩ ዘለኒ። እንድሕር ደኣ ነባራት ኮይንኩም ድማ ነቶም ነባራት ዝኾንኩም ብምልእኹም ሓደ ፃውዒት ከቕርበልኩም ይደሊ እየ ማለት እዩ። ኣብርሃለይ ሃይለ፣ ኣብርሃለይ ሃይለ ሽደን እስጋብ ትማሊ ኣረኣእያኻ ማእኸላይ መርገፂ ይመስለኒ ነይሩ። ካብ ሎሚ ግን ሽጣራኻ ደውር ክብል ሓሳቡ ገሊጹ ኣሎ ማለት እዩ። ካብ ሎሚ ብዘይ ዝኾነ ይኹን ነገር ተጋዲፍና ኢና ኣነ ንስኻን ሽደን። ንምንታይ ኣረኣእያኻ ማእኸላይ ኣይኮነን እዩ ዝብል። ዌል ኣረኣእያይ ማእኸላይ ምዃኑን ዘይምዃኑን ነቲ ናተይ ዝዛረቦ ዘለኹ ዘረባ ሓቅን ሓሶትን ፍሬሙ እንድሕር ደኣ ስሒትዎ ክትብል ትኽእል ኢኻ ማለት እዩ። ሓቂ ኮይኑ ተዛረብክዎ ዘረባ ግን ማእኸላይ ንክኸውን ክሕሱ ነይሩኒ እንድሕር ደኣ ኮይኑ ዌል ዋላ ኣብ ወሰን ክኸውን ዋላ ኣብኡ ክተርፍ እዩ ዝሕሸኒ። ኣብ ማእኸል እውን ክመፅእ ኣይደልን እየ። ማእኸላይ መርገፂ ማለት ንኹሉ ዝሰማማዕ ማለት ከከም ድሌቱ ከከም ባህጊ ልቡ ትዛረበሉ ማለት ኣይኮነን። ነቲ ሓቂ ደልዩ ዝኸይድ ሰብሲ እታ ናይ ልቡ ትነግረሉ፣ ነቲ ሓሶት ዝዛረብን ብሓሶት ዲግሬድ ዝገብርን ሰባት ከዓ ሸለል እናበልካዮም ትኸይድ ዝብል ርድኢትን ኣረዳድኣን እዩ ዘለኒ። ካብዚ ወፃኢ ዋላ ሓንቲ ነገር ክምልሰልካ ኣይክእልን እየ ማለት እዩ። ማእኸላይ ኢለ እየ ዝኣምን ክሳብ ሕጂ ዝዛረቦ ዘለኹ ሓሳብ። ክቕፅል እየ። ሚኪ ዮኒ እዩ። ኩሉ ሻብ ክሰምዓካ ከለኹስ ፍረ ነገር ይስእነሉ፣ ዓጀውጀው ጥራሕ። ሰላም ትብል መሊስካ ፅምዶ ኣየድልን ትብል። ምስ ሰልጠነ ትሰማማዕ እንተኮይንካ ድኾንካ ሰንካር ርእሲ። ኣብ ትግራይ ቦታ ምተዋሃቦም ንክዋግኡ ምፈቐድካሎም። ማለት ኣነ ኣብ ትግራይ ብርጌድ ንሓመዱ ንክዋግኡ ኣይፈቕደሎምን ብውልቀይ። ናይ ባዕለይ ወለንታን ፍቓድን እየ ጥራሕ ክገልፅ ዝኽእል። ማለት ብርጌድ ንሓመዱ ምስ ዝገበርዎ ሰናይ ተግባርን ፅቡቕ ውዕለታን ንዕኡ እየ ኣነ እወ ገይሮምልና እዮም ኢለ ይምስክር እሞ ክንዋጋእ ኢና እንድሕር ዳ ኢሎም ከዓ እወ ክትዋግኡ ትኽእሉ ኢኹም፣ ክትኣትዉ ትኽእሉ ኢኹም ዝብል ሰናይ ፍቓደይ ክገልፅ ይኽእል። ንሱ ማለት ግን ንድሕንነት ትግራይ ኣብ ስግኣት ኣውዲቐ ክቃለሱ ኣይኮንኩን ክፈቅድ ማለት እዩ። ሓቂ ክነግረካሲ እቲ ዛረቦ ዘለኹ ንሳቶም እውን ዘይጉድእሉ ኣነ እውን ዘይጉድኣሉ ቃልሲ እንድሕር ደኣ መሪፆም፣ ብቃልሲ ግን ውግእ እንዲ ሓቀይ ዝድለ፣ ኣብ ትግራይ ውግእ እንዲ ክካየድ ዝድለ ተመሳሳሊ ጉዳይ እዩ። ሕጂ እውን ኣነ እንተይተጎዳእኹ ንሳቶም ክቃለሱ ኣይክእሉን እዮም፣ ንሶም እንተይተጎድኡ ከዓ ኣነ ክቃለስ ኣይክእልን እየ። ብተመሳሳሊ ዊን ዊን ዝኾነ ፖሊሲታት ኣሎ እዩ ዝብል ዓይነት ኣዘራርባ እየ ተዛሪበ እምበር መሬት ትግራይ ዝኸልከሎም የለን። ሻዕብያ ስለ ዝሓዞን ስለ ዝተቆፃፀሩን እዮም ኣጓዮሞም ወይ ከዓ ገለገሊኦም ጨውዮም ዝወስድዎም ዘለዉ። ክቡርን ወፍትውን ሓው ኢለ ክምልሰልካ ብሓፂሩ ማለት እዩ። ሓሳብካ ተመችኒ እዩ። ኪዳነ ክፍላት፣ ድኻ ጥዑም ነይሩ ዘረባኻ፣ መን እሞ ይስማዕኻ እዩ ነገሩ። ኩሉ ዝበልካዮ ሓቂ እዩ እሞ ሰማዓይ ትረክብ ዶ እዩ እቲ ዘረባ። ሕጂ ኣብዚኣ ኪዳነ ዝበለ ሓቶ ብጣዕሚ ወሳኒት ዘረባ እያ። ሰማዒ ትረክብ ዶ ትኸውን እታ ዘረባ እምበር፣ እታ ዘረባ ፅብቕቲ ነይራ፣ ግን ሰማዒ እንተረኺባ እዩ። ዘይሰማዕ ሰማዒስ ፈፂምካ ዘይክትረክብ ትኽእል ኢኻ ዝብል እዩ። ሓቅኻ ኢኻ፣ ስሕተት የብልካን ኪዳነ ሓወይ፣ ናትካ ርድኢት ከኣ ኣነ ይርድኣኒ እዩ፣ ስክፍታኻ ብምሉኡ ይፈልጦ እየ ማለት እዩ። ሓንቲ ጥዕምቲ ርእይቶ ኣላ፣ ካብዚኣ እውን ተወሲኻ ማለት እዩ። ከመይ ትኸውን ክቡር ሓው ሽደን? ይብራህ ደስታ እዩ። ሽደን ዝኸውን ብብተዩ ይፍለጥ ይብሉ ወለድና። ንስኻ ድማ ብሓቂ ሽደን። ኣጆኻ ሰውድ። ብጻዕርኻ ዝድሕን ህይወት ህዝቢ ትግራይን ኤርትራን ሚልዮናት እዩ። ጽምዶ ግን ነዚ ክልተ ሓው ህዝቢ፣ ንኣዝዩ ሰላም ዝናፈቐ ህዝቢ ብመዓር ዝተሸፈነ ምግቢ እያ። ዋላ ንጥመ ከይንበልዓ ዝብል ዘረባ ኣመሓላሊፉ ኣሎ ማለት እዩ። ይብርሃን ደስታን ኣነን ተረዳዲእናን ወዲእናን ፈረቓና ዘለና ማለት እዩ። ዝተረድኦን ዝተወድኦን ትውልዲ ከምዚ ክብል እዩ። ኣይ ምስ ሓቂ ኣይክዕረቕን እየ። ሽደን ክትዛረቦ ዘለካ ከዓ ዋላ ሓሶት ይኹን ሳግላ እንዳበላዕኻ ኣይትቕላዓዮ፣ ብድፉኑ ተዛረበና ዝብል እውን ክህሉ ይኽእል እዩ ማለት እዩ። እዚ ምርጫ እዩ። ናይ ሰብሲ ናይ ባዕሉ ዝኾነ፣ እንታይ እዩ ዝበሃል፣ ኮምፓራቲቭ ኣድቫንቴጅ ወሲዱ እዩ ሰብ ምሳኻ ክዘራረብን ክረዳዳእን ዝፍትን እሞ፣ እዚ ከዓ እቲ ማእኸላዊ ዝኾነ ሓሳብ ሒዝና ንኽንከይድ ኣይክጠቕመናን እዩ። እቲ ሓቂ እውን ንኽነረጋግጾ ወይ ከዓ ቬሪፋይ ንኽንገብር ኣይክጠቕመናን እዩ ዝብል ርድኢት ግን ኣነ ብወገነይ ኣለኒ። ናብ ናይ ሎማዓንቲ ቪድዮ ተወሲደኩም ናብዚ ንኡስ ቆልዓ እየ ሒዘኩም ክኸይድ። እዚ ንእሽለይ ቆልዓ እዚ እንታይ እዩ ዝብል መሲልኩም? ትፈልጥዎ ኢኹም ኩልኹም። ኒገረይ ኒገረይ ማለት እያ እዚኣ፣ ይፃወት እዩ። ንእሽትለይ ክብለኩም ከለኹ ንኩሉ ነገር፣ 18 ገለ መሊኡ እዩ። ግን 18 ምምላእ ማለት ኣተሓሳስባ ለባም ፀውዕ ሸያም ነይ ትፀውዕ ዝበሃል ኣበሃል ኣሎ። ለባም እዩ ዝቆልዓ እዚ፣ ዘመሓላልፎ መልእኽትስ ቁም ነገር ኣለዎ። ኣትሊስት እቲ ሕጂ ዝዛረባ ዘሎ ከዓ ብጣዕሚ ገራሚት እያ ክብለኩም እየ። ኢልኩም ከይድኩም ኣብ ወለድኹም ኣብ ገዛ ክራይ እናነበሩ ናብ ቡና እኳ ዘይብሎም፣ ናዛ ገዛ ክራይ መኽፈሊት እኳ ዘይብሎም ተልዒልኩም ንስኻትኩም ሊብያ ከይድኩም እናተሳቀኹም ወለድኹም ቪድዮኹም ትርእይዎም ከለኹም ማለት እዩ። ሃማኹም ለለ ጨካን የለይ። ኣደይ ትሙት። እዛ መዓልቲ ሃም ትሕለፍ ትሕለፍ እያ ጮሚተይ። ሊስትሮኻ ትሰርሕ ትድፋእ ወደደይ መዓረይ ክሳዕ እዛ ናይኻ ዛሄረል ትመፅእ። እምበይ ጢር ኢልካ ከይድካ ሊብያ ክሓልፈለ ኢልካ ኣታ ማዘርኻ ሞይታ፣ ማዘርኻ ናይኻ ቪድዮ እናተገረፍካ ሪኣ ሞይታ ስኻ ሃፍቲምካ ይኾነልካ ዶ? ኣደይ ትሙት ይብልዐልካ ዶ? እታ ዝሃፍትኸ ይብልዐልካ ዶ? ኣደይ ትሙት የለካ ኣለኹ። ዕረፍቲ ናሳሒኻ ኒግረይ። ወለድኻ ምንም ነገር ዘይብሎም ሊብያ ኣይትኽድ። ዋ ጨካን እየ ኣነ ገይረ ክቆፅረካ እካ ከዝላእኻ። ብጣዕሚ ኢኻ ጨካን ጮሚተይ። ምኽንያት ናደኻ ኣብ ዝኾነ መዓልቲ ዋጋ ከኽፍለካ እዩ። ዕረፍ። ኣብዚኣ ኢትኻ ትድፋእ። ኣነ ተደፊአ እያ እንዲ ገና ከዝለ ትድፋእ እየ። ሊስትሮኻ ትሰርሕ። ቃሎኻ ትሸጥ ትድፋእ። ታይ ሊሓለፍናዮ ኮይና ድዩ? ትድፋእ ኒግረይ። ህዝቢ ትግራይ ትፀርፍ። ፅቡቕ። ትድፋእ ኒግረይ። ትድፋእ እወ ኒግረይ። ትድፋእ። ምድፋእሲ ዋላ ሓንቲ ፀገም የብሉን እዩ። ክትድፋእ ክትሰርሕ ክትክእል ኣለካ። ርሂፅካ ብላዕ እዩ ተባሂሉ ጠብ ክተብል ክትክእል ኣለካ ማለት እዩ። ረሃፅ ዘየብሉ ምግቢ ክበልዕ ኩሉ ሰብ ይምነ እዩ ማለት፣ ንምንታይ ምዃኑ ኣይፈልጥን እየ። እቲ ርሂፅካ ዘይትበልዖ ነገር ወይ ከዓ ተሰሪቕካ፣ ተሓሲኻ፣ ለቑሚፅካ ትበልዖ ነገር ክጥዕመካ ይኽእል እዩ ምናልባት፣ ግን እዩ እቲ ዘረባ። ግን ሽግር ሒዙ እዩ ዝመፅእ። ሽግር ሒዙልካ እዩ ዝመፅእ። ካብ ሽግር ንላዕሊ ከዓ ከቢድ ሽግር ኣለዎ እዩ። እቲ ሽግር ንሱ ከዓ፣ ማለት ጉሒልካ ዘምፃእካዮ ተኮይኑ ኣዴኻ ምናልባት ብናትካ ሓዘን ክትመውት ትኽእል፣ ክትጠፍእ ትኽእል ወዘተ። እዚኦም ኩሎም ኣለዉ እዮም። እዞም ነገራት እዚኦም ከይመፁ ኣብ ስደት፣ ስደት መፍትሒ ኣይኮነን። ኦፍ ኮርስ መማረፂ ገይሩ መንእሰይ ዝኸድ ዘሎ እንተዝጨንቆ መማረፂ እንተስእን እዩ ናብ ከምዚ ዓይነት ወዲቑ ዘሎ። እዚ ጉዳይ እዚ ድማ ኣምላኽ ይሓግዞ እዩ ዝበሃል። እዚ መንእሰይ ግን ዘመሓላለፎ መልእኽቲ ይወርደልካ ዶ ዝብል ሓሳብ ፅቡቕ እዩ ማለት እዩ። ናብ ናይ ሜሮን ክንከይድ። ናብ ሜሮን ንደለይቲ ፍትሒ እዩ ዘረባ ዝዛረቦም ዘሎ። እስኪ ንስማዕ። ንህዝቢ ትግራይ ዋ እዚ ህዝቢ እዚ ጠላም እዩ ከምዚ እዩ። ንምንታይ? ኣብቲ ናትካ ኣጀንዳ ስለ ዘይተሳተፈ ህዝቢ ትግራይ ጠላም ክትሰምዮ? ትማሊ ሓውና እዩ፣ ለዋህ እዩ፣ ፈቃሪ እዩ፣ ናትና እዩ ትብሎ ነበርካ ህዝቢ ግምጥል ኢልካ ሕጂ መሳርሒ ፖለቲካዊ ኣጀንዳኻ እሞ ኻ ፖለቲካዊ ኣጀንዳ ኣይኮነን ባይ ናይ ፅልኢ ፖለቲካኻ ናይ ደቅታውቲ ናይ ቆልዑ ናይ ህፃውንቲ ፖለቲካ መሳርሒ ዘይኮንካኒ ኢልካ ኣብ ልዕሊ ህዝቢ ትግራይ ዳግማይ ብድዐ ምዝራብሲ እንታይ እዩ ጣውቁ ተልካ እቲ ፍቕሪ፣ እቲ ሓልዮት፣ እቲ ሰብኣውነት ድብል ጉልባብ እዩ ነይሩ። ጉልባብ፣ ከምዚ ጋቢ ፃዕዳ ነፀላ ጌርካ ሰይጣን ክንስኻ ትጉልበብ። ሕጂ እቲ ፅልኢ ይወፅእ ኣሎ። ሕጂ ክትጥቀመሉ ኣይትጥቀመለይን ኢኻ ምስ በለካ፣ ኣነ ጥቕመ እየ ዘቐድም ምስ በለካ ዘይከማኻ፣ ንስኻ ኮ ጥቕሚ ሃገርካ ተቐድም እዩ ዝግባእካ። ግን ጥቕሚ ነብስኻ ቀዲምካ ገለ መለ። ሕጂ እቲ ህዝቢ ትግራይን እቶም ፖለቲከኛታቱን ከዓ ኣይጠቕመናን ኢኻ፣ ኣይንደልየካ ኢና ምስ በሉ ከዓ ህዝቢ ትግራይ ከምዚ እዩ፣ ህዝቢ ትግራይ ብቆደሙ እዞም ጠላማት፣ ብቆደሙ እዚኦም ዶ እመኑ፣ ሓቁ ሻዕብያ ጠላማት ክብሎም ከምዚ ኢልካ ዳግማይ እንታይ ትገብር? ከብዲ ክትበልዕ ትፍትን፣ ከተቦቕቦቕ። ሕጂ ደሓን ሰልጠነ እዚ ህዝቢ ጠላሚ እዩ ጠሊሙና እንተኢሉ ሓጊዙ ይከኣሎ በሎ፣ ዝኾነ በሎ፣ ክፍሎም ይከኣሎ በል፣ ዋዜማ በል፣ ጆን ብላክ በል፣ ውፊ በል፣ ካልኦቶም ዞም ንፈልጦም በዓል ዓወት ካራ በል፣ ካልኦቶም ሲ ጠሊሙና እንተበሉ ሓጊዞም። ሕጂ ጠሊሙና እንተበሉስ ሓጊዞም ገይሮም። ኣብቲ ዝገበሩሉ እዋን ወይ ክነግረልና ወይ ክገብረልና ነይርዎ እዩ ናቶም ዘረባ። ትኽክል እዩ እኮ። እዚስ ምስላ ወለድና እዩ። ምስላ ወለድና ማለት ከዓ ንምንታይ ድዮም መሲሎሞ? መሲልካ እንታይ ኣምጻእኻ ስለ ዝበሃል እዩ። ዝኾነ ነገር ከምፁ ስለ ዝደልዩ እዩ እምበር ናይ ምስላ ወልፊ ስለ ዝነበሮም ኣይኮነን። መሲልካ ንገሮ ክመስሎ ስለ ዝኾነ እዩ። ዝመሰልዎ ክመስለናን ክርድአናን ምእንታን እዩ። ንዝገበረልካ ወይ ግበረሉ ወይ ንገረሉ እዩ። ኣይነገርናሎም ኣይገበርናሎም ስለ ዝኾኑ ጠሊሞምና ኢሎም። ንስኻ ግን እንታይ ኢኻ ትገብር ዘለኻ መሲልካ? ኣብቲ ምሕጋዝ ምሕጋዝ እንትኾን ተሎ፣ ኣብቲ ምፅራፍ ምፅራፍ እንትኾን ተሎ ኔርካሉ ኢኻ። ኩልኹም ኢኹም ኔርኩምሉ። በዓል ንስኻ ኩልኹም፣ እቶም ንስኻ ትድግፎም ዝበልካዮም ሽዑ ርቱዕ ሓሳብ እዮም ዘለዎም፣ መሪኤ ሰራዊት ሻዕብያ ገበን ኣይፈጸመን ኢሎም ዘውግዑ ገለገለ እዚኦም ብምልኦም ንስኹም ኢኹም ኔርኩም ሽዑ ኣብቲ ሕማቕ። ኣብቲ ጽቡቕ ግን ኣይነበርኩምን። ሕጂ እንታይ ኮይኑ ግን እቲ ግዜ መዳለዊ ሻራዊ ኮይኑ፣ ዘየሻሩ ግዜ ተዝህሉ ጽቡቕ እዩ ነይሩ። እቲ ሕጂ ዘሎ፣ ናይ ንሓሶት ንዝሓሰወ ዘመጉስ ፕላትፎርም ማለት እዩ። ንዘጉባዕብዖ ዘመጉስ፣ ሓቂ ንዝተዛረበ ግን ዘድክን ዘቕጥንን ዝጸቅጥን ፕላትፎርም እናተፈጠረ ስለ ዝመጸ፣ በዓል ንስኻ ሕጂ ከም ድሌትኩም ናይ ምዝራብ መጠን ኣለኩም። ማዕረ ማዕረ እቶም ነቲ ህዝቢ ይመውት ኣሎ ኢሎም ዝተገደሱን ሓዚኖም ዝሓደሩን ንስኻ ክተውግዕ ኢኻ ፈቲንካ ማለት እዩ። ናትካ ነጊረካ እየ ቅድሚ ሕጂ። ቨርቲካል እውን ከይኸውን ዓለም ከይከብድ መንታን፣ ሆሪዞንታል እውን ከይትኸውን ምናልባት ሸታሕ ኢልካ ከይትወድቕ፣ ግድማ ግድሚ እንዳገበርኩ ክሓልፋ እየ ብዝብል መንገዲ ክትከይድ መሪፅካ ኢኻ። ምርጫኻ እዩ፣ የኽብረልካ እየ ኣነ ኸዓ። ምኽንያቱ ኩሉ ክትከስሮ ኣይደለኻን። እንተኾነ ግን እቲ ሓቂ ንስኻ ትፈልጦ ኢኻ። ደለይቲ ፍትሒ ሲ ጽቡቕ ዝበሃል ስራሕ ኣብ ልዕሊ ተጋሩ ከም ዝሰርሑ ትፈልጥ ኢኻ። ቆልዑ ከምዚ ኢልኩም ተፃዊትኩም ሎም ፖለቲካ ከምዚ ኢልኩም፣ ንሕና ሲ ቆልዑ ኣይኮኑን፣ ዓበይቲ ኣይኮኑን፣ ገለገለ ኣይኮኑን፣ ፖለቲከኛታት እውን ኣይኮኑን። ሻዕብያ ተገልቢጡ ኣትዩስ ኣብ ትግራይ ኣትዩ እዩ፣ እቲ ናትኩም ፖለቲካ ኣይንቕበልን ኢሉ ዘውግዕ ዘሎ መን? ኣወል ስዒድ። ትማሊ እንታይ ይብል ነይሩ? እቲ ንስኻ ትብሎ ዝነበርካ ሽዑ፣ ንስኻ ማእኸላይ መርገፂ ኣለኒ ኢኻ ትብል ሽዑ ግን ሕይል ናብ ዝበለ ትኸድ ማለት እዩ። ብርጌድ ንሓመዱ ከዓ ከምኡ ኣይኮኑን ገይሮም። ኣብቲ ዝወደቕናሉ ሰዓት እዮም መፂኦም። ኣብቲ ዝወደቕካሉ ሰዓት ዝመፀ ሰብ ከዓ በቃ ሰብካ እዩ። ሽዑ ኢኻ ጥቢቕካ ትሕዞ ማለት እዩ። ሒዝናዮም ኢና። ድሕረ ደጊም ሕጂ ንስኻ ትፍትኖ ዘለኻ ፈተነ፣ ትምክሮ ዘለኻ ሙከራ፣ ምናልባት ንስኻ እውን ናብቲ ናታቶም መርገፂ እንተመፂኻ ከም ሓደ ሓው ናይ ሕውነት ስራሕ ሰርሒ ተይልካ፣ ዌል ኣነ ፈልየ ይርእየካኒ። መልክዕኻ ኣይኮንኩን ፈልየካ፣ ዓሌትካ ኣውራጃኻ ኣይኮንኩን ፈልየካ፣ ስራሕኻ እየ። ስራሕካ እንድሕር ኣእትዩካ ናብኡ፣ ኣእቲና ንሕና ነሞግሰካ፣ ንውድሰካ ሜሮን። ነተን ዝገበርካየን ድምፅታት ዝኾንካየን፣ ነተን ወንጀላት ተፈፂመን እየን ዝበልካየን ሓደ ሓደ መግለፅታት ንዕአን ሪኮግኒሽን ንህበካ። ነተን ኣይተፈፀማን ኢልካ ትዛረበን ነበርካ ግን ከም ዘለዎ ኢና ነቐምጠን። ሶ ካባኻ ኣነ ኤክስፔክት ዝገብሮ ነገር እታ ዝብለካ ዘለኹ እያ። ምንም ዋላ ሓንቲ ንስኻ ንብርጌድ ንሓመዱ ክትንእዶም፣ ግደፎ እሞ ንብርጌድ ንሓመዱ ክትንእዶም፣ ግደፎ እሞ ነቲ መበል ሰርድ ፓርቲ ከይዶም ኣብ ልዕሊ ትግራይ ዝገበሩ ሓገዝ ክትንእዶን ክተመጉሶን፣ ብጠቕላላ ብርጌድ ንሓመዱ ዝበሃሉ ምህላዎም ዘይምህላዎምን ኣብ ሕቶ ምልክት ኣእቲኻ ትቕፅል ዘለኻ ሰብ ኢኻ። ሶ ንሳቶም ንዲፕሎማሲ ኢሎም ዝሰርሕዎ ተኮይኖም ዲፕሎማሲ ኣይገበርኩምልናን፣ ነቲ ዝገበርናዮ ኣይረኣኹምልናን ወይ ከዓ ኣይነገርኩምልናን እንተኢሎም እስ መሰሎም እዩ። ንሳቶም ጥራሕ ከዳዓትን ወይ ከዓ ዓምፀፅትን ስለ ዝኾኑ ኣይኮኑን ከምኡ ኢሎም፣ ወለድና ኢሎም እዮም ቀዲሞም። That's why ኣነ ንዕኡ መሰረት ገይረ እየ ቬሪፋይ ገይረዮ እቲ ዘረባ ናቶም። ወይ ክንገብረሎም ኣለና ወይ ክንነግረሎም ነይሩና፣ ሓቆም እዮም ማለት እዩ። ሶ ካብዚኣ ትበልፅ ሓቂ ኣላ ሜሮን? ሰልጠነ እንታይ ክብል እዩ? ንሳ እዩ ክደግማ፣ እታ ንስኻ ዝተዛረብካያ ማለት እዩ። ሃየ ከም ጸላኢ ናይ ትግራይ። ኖ፣ ኣብ ጽምዶ ዘለዉ ፍቶ ጽላእ ተጋሩኦም በሎም፣ ኤርትራዊኖም በሎም፣ ኩሎም ከዳዓት እዮም እዚኦም። ኩሎም ጠላማት እዮም፣ ካሕዳማት እዮም። እዚኣቶም ዝወክልዎ ኤርትራዊ ድዩ ትግራዋይ ግን የለን። እዚ ፍለጥ። ኣነ ከምዚ ኣብዚ ስቕ ኢሎም ለመጭመጭ ዝብሉ ከምኡ ይኮንኩን። ክብራን ተኸባቢራን። ህዝበይ ሃገረይ ኣብ ዋጋ ዕዳጋ እትየ ብዝስራሕ ፖለቲካ ትሕቲ መሬት እቶ። I don't give a damn። ክፍኣተ ነገር መሊእኩም እዩ። ብትኽክል ሕሰቡ። ካባኹም ላዕሊ ስማርት ኢና። ኣብዚ ዓው ኢልና ንዛረበኩም ዘለና ከም ዝፈለጥናኩም ክንነግረኩም ስለ ዘለና እዩ እምበር ፖለቲካ ጠፊኡና ኣይኮነን። እቲ ህዝብኻ ክልብም ስለ ዘለዎ እዩ። ስለዚ ኤርትራውያን እውን ከም ሕብረተሰብ ፎኮስቲ ኮይንና ማራ ማራ። ሕጂ እቲ ኣውሎ ኣውሎ እቲ ዘረባ ከም ዘለዎ እንታይ እያ ንውሕ ኢላ ክሳብ ትውዳእ ክነግረኩም ከለኹ፣ እዛ ቱፓክ ዝብላ ዘሎ ፈኺስና ኢና ኣመና። እቶም ደገፍቲ እውን ካባና ዝፈኸሱ ልቢ ዘይብሎም እዮም። እቶም ተቃወምቲ ከዓ ዝገደድና ኢና፣ ፈራሓትን ኣምሰሉታት ኢና። ክንፈርሕ የብልናን። ፅግዕተኛ ዝኾነ ቃልሲ ኣይኮናን ክንጅምር ዘለና፣ ኢንዲፐንደንት ዝኾነ ቃልሲ ኢና ክንጅምር ዘለና ዝብል እዩ። ብመሰረቱ ሕውነት ዲፐንደንሲ ኣይኮነን። ሕውነት ዝምድና እዩ። ንምንታይ? ንዝበለፀ ጥቕምን ንዝበለፀ ረብሓን ማለት እዩ። ሓውካሲ ፅግዕተኛ ስለ ዝኾንካ እንድዩ። ኦኬ፣ ማን ኢዝ ሶሻል ኣኒማል። ወዲ ሰብሲ ብተፈጥሮኡ ሶሻላይዝድ ዝኾነ እንስሳ እዩ ኢሎም ይዛረቡ እዮም ሰባት። ማለት እንስሳ እዩ ዝብል ቃል እኮ ኣነ ንእሽተይ ከነዓቆ እንተዘይፈተንኩ፣ ፍጥረት ኣምላኽ ኢለ እኳ ዝኣምን እንተኾንኩ፣ ሰብ ግን እቲ ናይ እንስሳዊ ባህሪ ከም ዘለዎ ግን ይዛረብ እዩ። ሰብሲ ክቡር እንተሎ ንእንስሳ መሰሎም ስለ ዝብል ማለት እዩ። ከምኡ መሲሉ ከም ዝቕፅል ግን ይፈልጥ እየ። ሶ ኣብዚ ጉዳይ እዚ እቲ ሶሻሊዝም፣ እቲ ኣነባብራና፣ እቲ ሕብረትና፣ እቲ ምትሕጋዝና፣ እቲ ሕውነት ገለ ዝብል ኣቦኻን ኣዴኻን ዌል ሓገዝካዮም ሓገዝካዮም ኣቦኻን ኣዴኻን እዮም። ወዲ ኣኮኻ እውን ወዲ ኣኮኻ እዩ፣ ወዲ ሓትኖኻ እውን ወዲ ሓትኖኻ እዩ። ንሕና ከዓ ትውልዲ ንቆፅር ኢና፣ ከምኡ ከዓ ንቆፃፀር ኢና። እቲ ሕውነት ብከምኡ እናበለ ነስፍሖ ኢና። ደቂ ሓደ ጎደቦ፣ ደቂ ሓደ ዓዲ ኢና፣ መሳቲቲ ማይ እኮ ኢና ንብል ኢና። ኦፍ ኮርስ ከምኡ ይበሃል እዩ። እዚ ኩሉ ግን ክንሰምዕ ከለና ወይ ከዓ ክንዘራረብ ከለና ኣታችድ ባዕልኻ ትፈልጥ ገለ ገለ ዘይብሉ ኣይኮነን። ሰብሲ ዋላ ሓውካ ማለት እዩ እንተመሪርዎ፣ እንተንሂሩ፣ እንተተናዲዱ፣ ችድ ባዕልኹም ትፈልጡ፣ ባዕልኻ ትፈልጥ፣ ኣበይ ዶ ሓጊዝካኒ ኢኻ ክብለካ ይኽእል እዩ። ካብ ልቡ ዋላ እንተዘይፀላእካ ማለት እዩ። ከምኡ ዓይነት ዘረባታት ክዛረቡ ከለዉ ሕጂ ርኢኹሞም ዶ? ንስኻትኩም እኮ ነዚኦም ኢኹም ከምዚ ትሕግዙ ነይርኩም። ኣነ ግን እቲ ናይ ቁርፂ እዋን እየ ዝፈልጥ እዩ። ተመሳሳሊ እዚ እውን ከምኡ እዩ ዝብል ዘሎ። ክንቃለስ ተኮይና ሲ ንምንታይ ፅግዕተኛታት ኮይና ንቃለስ? ሓቁ ምርጭኡ እዩ እኮ። ምስ መን ኮይኑ ክቃለስ ከም ዘሎ ኣነ ንቱፓክ ኣይመርፆን፣ እንታይ ይምልከተኒ? ካብኦም ዝገደድና ስኢልካ ልሓስሓስ ናብ ትግራይ ዶ ናብ ገለ ዶ ኣሕዋት ምሳና የለውን ንብለኩም ኣለና። ኣይከኣልን እዩ፣ የለውን ምሳና። ምሳኻ ዘየለ ሰብ ብሓይሊ ንዓ ምሳና ክግበር ከም ዝግበር ክትብሎ ኣይከኣልን። ህልም ይበል፣ ይበታተኽ፣ እቲ ክብተኽ ዘለዎ ፍቕሪ እንተኮይኑ ከዓ ፍቕሪ ይኹን ንብለኩም ኣለና። ናብ ኣምሓራ ክልል ከይድኩም ሓራይ ኣብዚኣ ከዓ ናይ ዲቁ ዘረባ ኣላ። ልዕሊ ሓቂ ሓቂ እያ። እታ ናይ ዲቁ ዘረባ ብጣዕሚ እያ ትገርመኩም። ደስ እያ ኢላትኒ። ኣነ ሓቂ እንድያ ከም ዘላ ተቕምጥ ስለ ዘበላ ማለት እዩ። ሓደ ሓደ ግዜ ጠስሚ ልበይ እስቲ እዩ ዘብለኒ። ሓቂ ዝዛረቡ ሰባት ንባዕለይ ክንደየናይ ዝኣክል እየ ሓቂ ዝዛረብ ብዙሕ ኣይፈልጥን እየ፣ ግን ሓቂ ዝዛረቡ ሰባት ኣነ ይፈትዎም ኣለኹ ሎሚ ሎሚ ማለት እዩ። ንምንታይ? እታ ዘላታ ከም ዘላታ ስለ ዝኾነት፣ ወይ ወ ወይ ኣይኮነን ስለ ዝብሉ። ሓቂ ኣብ ፖለቲካ ኣይሰርሕን እዩ ኢሎም ዝዛረቡ ሰባት ኣለዉ። ኦፍ ኮርስ ምትላል ገለገለ ይቕፅል ይኸውን እዩ፣ ይቐፅል ይኸውን እዩ፣ ግን መብዛሕትኡ ግዜ እዞም ኢንተግሪቲ፣ ቅንዕና ወዘተ ዝበሃሉ ነገራት እዮም ኣብኡ ከዓ ዝሰርሑ። ዲፕሎማሲ ይኹን ገለገለ ይኹን ምትላልን ምጭብርባርን ዝተመልኦ፣ ብፍላይ ድሕሪ ዝኾነ ዘመን እዋን ከዓ ከከመካያይድኡ ዝበሃል ኣሎ። እንዳኸድካ በብገፁ እንዳቐየርካ ናይ ምኻድ፣ ንሓሶትሲ ናይ ምሙጋስ ማለት እዩ። ባይዘወይ ሓሶት ኣብ ማሕበረሰብና ኣዝያ ዝተወገዘት፣ ኣዝያ ዝተኾነነት፣ ርትዒ ኣዝያ ክብርቲ፣ ፍትውቲ፣ ጥበብ ብልሓት ኣዝያ ምዕርግቲ እያ ነይራ። ሓሶት ከዓ ብኣንጻሩ ድህልቲ፣ ድውንቲ፣ ብዙሕ ኣቓልቦ ናይ ሰባት ዘይትስሕብ፣ ዝሕሱ ሰብ ከም ክንቲት እናሓደረ ይፈኩስ፣ ሓሳውን ስንቂ እንዳሓደረ ይፈኩስ ወዘተ እንዳተባሃለ እዩ ዝዝረብ ምሽ። እዚ ማለት እንታይ ማለት መሲልኩም? በቲ ማሕበረሰብናን በቲ ባህልናን ንሓሶት ዋጋ የብላን። ከም ጨርቂ ከም ክንቲት እያ ትረአ። ዋጋ ሓሶት ዋጋ ክንቲት እዩ ነይሩ። ሎሚ ግን እቲ ዘመናዊ ኣካይዳ እንታይ እዩ ዝብለካ? ዋ ሓሲኻ ዋላ ሓቂ ተዛሪብካ ሎሚ ትርፊ እዩ ዝድለ፣ ከምኡ እዩ ዝድለ። ንስኻ ዋላ ሓሱ ዋላ ሓቂ ተዛረብ ኣታ ሎሚ እኮ እዚ ፖለቲካ እኮ ምስ ግዜኡ እዩ፣ ከከም ኩነታቱ እዩ፣ ተዓፃፃፋይ ክትኮን ኣለካ። What is the meaning of ተዓፃፃፋይ? እንታይ ማለት ምዃኑ ትፈልጡ ዲኹም? ተዓፃፃፋይ ማለት መምስ ዝመፆ ዝኸውን ሰብ ማለት እዩ። መምስ ዝተዛረቦ ዝኸውን ሰብ። ሶ ከምዚኦም ዝበሉ ሓቂ ዝዛረቡ፣ ከምዞም በዓል ዲቁ ዝኣመሰሉ፣ ዲያቆን ኤፍሬም ዝኣመሰሉ ሰባት ከዓ ደስ እዮም ዝብሉኻ። ሕጂ ማለት ሓቂ እዮም ዝነግሩኻ። ገለገሊኦም ከዓ እዞም ዝኹሪ ሰባት ክጸልእዎም ይኽእሉ እዮም። ኣብይ ኣሕመድ ክሕግዘና እዩ ዝብል ተስፋ ከ ይህልወኩም ማለት ሲ፣ ቦታ ክበኩም ኣይደልን እዩ። ኣብይ ኣሕመድ ንዓኹም ንኤርትራውያን ደሊ ዝደሊ ግን ከም ገለ ጌርኩም ማለት ብውግእ ከም ዘይኽእሉ፣ ብውግእ ተዋጊኦም ከም ዘየስንፉ ይፈልጥ እዩ። ይፈልጥ እዩ። እቲ ኤርትራዊ ድማ ዓዲ ምስ ተሃረመቶ ጽባሕ ግምጥል ከም ዝብሎ ይፈልጥ እዩ። ንስኻትኩም እውን ክትጥቀምሉ ንሱ እውን ክጥቀመልኩም እዩ ዝደሊ። ብሓቂ ሓሳቡ እንታይ እዩ እንተኢልኩምኒ፣ ዳንኤል ክብረት ዝበሃል ሰይጣን ኣለዎ። ኣየዕውተኩምን እዩ። ንሱ በቐለኛ እዩ። ንተጋሩን ንኤርትራውያንን ዘሎ ኣረኣእያ ፍሉይ፣ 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 ፍሉይ። ኤርትራውን ትግራዋይን ከሎ ኢትዮጵያ ኣይሓልፈላን ዝብል ኣረኣእያ ስለ ዘለዎ፣ ብዘርኢ ከይተረፈ ንዘመናት ዘይትካእ ኣተሓሳስባ እዩ ዘለዎ። ሕጂ እንታይ እዩ ዝደሊ እንድሕር ኢልኩምኒ፣ ክጥቀም ይደሊ እዩ። ቦታ ክበኩም ግን ኣይደልን። ካልእ ናይ ኤርትራውያን ናይ ብርጌድ ንሓመዱ ገለ ዝበል ዝገርም ዘረባ እዩ። ብፍላይ እዚ ዝበሎ ሰብኣይ ሲ፣ እዚ ሽሙ ዝፀውዕ፣ ኣነ ሽሙ ክፅውዕ ኣይደልን። ቀደም ኣዝዩ ጥዑይ ሰብ እዩ ዝመስለኒ ነይሩ። ድሓር ግን እቲ ተንኮላቱ፣ እቲ ዘረባታቱ፣ እሞ ከዓ እቲ ዓፅምኻ ሰይሩ ኣትዩ ናብ ውሽጥኻ፣ ሕንፍሽፍሽ ዘእቱ ዘረባታቱ ኩለንትንኡ ገለ ክሪኦ ከለኹ ሰብኣይ ኣዝዩ ሓደገኛ ነገር እዩ እሞ ብጣዕሚ እየ ዝግረም ማለት እዩ። እቲ ናይ ዲቁ ዘረባ ኣነ እውን ብጣዕሚ እዩ ፍሉይ ኮይኑ ዝረኣየኒ ክብለኩም እየ ደልየ። ፍሉይ ዘረባ እንዳተዛረበና እዩ ጸኒሑ ኮታስ ማለት እዩ። ብጠቕላላ ትሕዝቶ ብጣዕሚ ዝድነቕ ዘረባ እዩ። ይገርመኒ እዩ ሰብኣይ እዚ ፍልይ ዝበለ ዓይነት ፐርሰናሊቲ፣ መልእኽቲ፣ ኩለንትንኡ ብጣዕሚ፣ ኣዝዩ ናብ ሕማቕ ዝተቐየረ፣ ብፍላይ ከዓ ብጽልኢ ድኩን ዝበለ ኮይኑ ተሪፉ። ንምንታይ እዩ ናብ ከምዚ ኣትዩ ኣይፍለጥን። ብጣዕሚ ዝተኸበረ፣ ዝተማህረ፣ ፍሉጥ ሰብ እዩ ነይሩ። ድሓር ግን ጽልኣት እንድሕር ኮይኑ ንዓመታት ዝቕጽል ስለ ዝኾነ ካብኡ ክበቁል ክወፅእ ኣይከኣለን። ኣብይዎ እዩ ማለት እዩ። ፓስፖርት ሒዝካ ኣነ ክመርሕ እየ ቃልሲ ምባል ኣይከኣልን እዩ ዝብል ናይ ጆሲ ዘረባ እስኪ ንስማዕ እዩ። ናይ ኤርትራውያን ተቃውሞ፣ ርእሱ ዝኸኣለ ሓደ ሽግር ኩሉ ግዜ ንዛረበሉ፣ ሓደ፣ እቲ ኤርትራዊ ኣብ ደገ ዘሎ ለውጢ ክመፅእ ዝደሊ እምበር ናይቲ ለውጢ መሪሕን ኣካል ለውጥን ክኸውን ድሌት የብሉ። ማለት ሲ ኮፍ ኢልካ ለውጢ ክመፅእ ትፅበይኻ ግን ዋጋ ንምኽፋል ኣብ ውሽጢ ኣቲኻ መስዋእቲ ብረት ሒዝካ ገለ፣ ፓስፖርት ቀዲድካ፣ ኣብዚኣ በረኻ እዚኣ፣ ኣብዛ እምኒ እዚኣ ደቂሰ፣ እዛ እሾኽ እዚኣ ተወጊአ፣ እዛ፣ ዝረኽባ ዘሎ ቅጫ በሊዐ ናፅነት ከምፅአ፣ ለውጢ ከምፅአ ዝብል ኣመለኻኽታ የለን። እዚ ካብ መጀመርያ እንዳተዛረብናዮ ዝመፃና እዩ። እቲ ዝዓበየ ናይ በርጌድ ንሓመዱ ኣብዚ ቀረባ ግዜ ዝነበረ ዓበይቲ ማዕበላት ኣብ ዝለዓለ ጥርዙ ዘብፅሓናዮ ክሃጥም ዝተገብረሉ ቀንዲ ምኽንያት ከዓ፣ ፓስፖርት ሒዝና ክንመርሕ ኢና ኣብ ውሽጢ ኢትዮጵያ ኣቲና ዝብል። ንኣብነት ኣዲስ ኣበባ ኮፍ ኢልካስ በርጌድ ንሓመዱ ኣብ ጥቓ ዓዱ ገለ ዝብል፣ ጥቓ ሓመዱ ዝብል 1200 ኪሎ ሜትር ርሕቐት ዘለዎ ቦታ ኮፍ ኢልካ ኣብ ጥቓ ዓዱ ኣይበሃልን። እዚ ንቃወሞ መስመር። ፋኖ ነክ። ጽቡቕ ሓሳብ እዩ። ማለተይ ኣብ ርሑቕ ኮይንካ ምቅላስ ኣብ ጥቓ ዓዱ ክትብል ኣይትኽእልን ኢኻ ዝብል እዩ። ግን፣ ኣብ ኣውሮፓ ኮይንካ ከዓ ዝገደደ እዩ። ተኾነ ግን ዘየቃለሰካ እንድሕር ኮይኑ እቲ መሬት፣ ንዓኻ ዘይከውነካ እንድሕር ደኣ ኮይኑ እቲ መሬት ግን ኣብኡ ይቃለስ ኣለኹ ኢልካ ምዝራብስ ከም ዘይትቃለስ ዘለኻ እዩ ዘመልክት ዝብል ትኽክለኛ ሓሳብ እዩ። ሓሶት ኣይኮነን። እቲ ናይ ጆሲ ርቱዕ ሓሳብ እዩ። ምኽንያቱ እቲ ንስኻ ትደልዮ ዘለኻ ዕላማ ዝደልዩ ኣካላት ድዮም ዝድግፉኻ? ብስሩ እውን ካብ ዘይኮነ ዕላማ፣ ዘይኮነ ስራሕ ንክትሰርሕ ዕላማኻ ኣፍሪስካ ዝድግፈካን ዘይድግፈካ ሰብ ደይሕሸካን ዝብል ናይ ቃልሲ ኣካይዳ እዩ። እንተዘይኸውን እውን ነይሩ፣ ሓቀኛ እንተዝኾን ነይሩ ኣይምፈረሰን ነይሩ። ሕጂ ብዙሕ ከምኡ ዕልምልሙ ዝጠፍኦ፣ ዓይነ ምራኑ ዝጠፍኦ ኣካይዳታት ተኸየደ። ገለገሊኦም ካብዚ ብነፃ ተወፁ ትርኢ፣ ገለገሊኦም ነቲ ሓደ እሲርናዮ ክነቕትሎ ኢልና ነርና ይብሉ ትርኢ፣ ነቲ ሓደ እውን ኣሕሊፎም ሂቦሞ ገለ እንትበሃል ትሰምዕ። ስለዚ ኣብዚ ሴፍ ዘይኮነ መሬት ኮይንካ ንምቅላስ እውን ኣዝዩ ከቢድ ምዃኑን፣ ሓደገኛ ምዃኑን እዩ ዘርእየካ እቲ ቦታ ማለት እዩ። ስለዚ ኣብ ዘለኻዮ ብድምፅስ ክኸውን ይኽእል፣ ብቴክኖሎጂስ ክኸውን ይኽእል፣ ብኻሊእ መሳርሕታት እኳ ከተትቃለስ እዩ ዝሓይሽ ዝብል ዘረብኡ እዩ ዘለዎ። ፅቡቕ ሓሳብ እዩ። ሕጂ ሓደ ፋኖ ኣብ መቐለ ተረኺቡ ኣሎ። ንዕኡ ከዓ እዩ ኣነ ማለት ኣብ መቐለ ብምርካበ እዩ ስምምዕ ፈፂሞም ዝበሃል ዘሎ እዩ ዝብል። ሕጂ ንሱ እንታይ እዩ ዝገብር? ዝኾነ ሌጂቲማይዝድ ዘይኮነ ወይ ከዓ ሌጂቲሜት ዘይኮነ ወግዒ ኣልዒሉ ሓቀኛ ከም ምዃኑን መርትዖ ከም ዝኾነን ገይሩ እዩ ንዓርሱ ዘቕርብ ማለት እዩ። ምኽንያቱ እዚ ርክባት ክህሉ ይኽእል፣ ግን ዕላዊ ኣይኮነን። ግን ኣለና ኢና ንምባል ማለት እቶም ርክብ ዝፈፀምና ሰባት ሲ ኣለና ኢና ንምባል ዝተገብረ እንድሕር ኮይኑ፣ እታ ናይል ትበሃል እውን ኢንክሉዲንግ ይነግረኩም ከለኹ፣ ነቲ ንሻዕብያን ንብዙሓት ዓመታት ዘቐጥቀጥዋ ብዙሓት ሰባት ከምዚ ጌርኩም ኣንጻርና ማዕቐብ ትገብሩ ነርኩም ገለገለ ዝብል ነቲ መንግስቶም ክወቕሱ ዘይደልዩ ሰባት ዝገብርዎ ነበረ ተግባር ኢና ንገብሮ ዘለና ንሕና። እንታይ ንገብር? ዘየልየካ ሓይሊ ንሕና ክነሰልጥነኩም ኢና፣ ክነዕጥቀኩም ኢና ወዘተ ወዘተ እናበልካ ናቆጣታት ውግእ ናብ ዓድኻ ናይ ምስሓብን፣ ውግኣት ብምልኦም ከዓ ኣብ ዓድኻ መፂኦም ክበቑሉን ኣብኡ ከጣጥሑን ተሓግ ኮይኖም ሱር ክሰዱን መወዳእታ ድማ እቲ መሬትካ ዓውደ ውግእ ጌርካ ናይ ዝተኾኑ ጉሩፓዊ ሓይልታት መዋግኢ መሬት ናይ ምግባር ከይዲ ማለት እዩ። እዚ ስራሕ እዚ ንእሽለይ ተዋጋእቲ ሲድ ብምግባር ኣብኡ ብምውቃል ዝፍፀም ነገር እዩ። ብዙሓት እዮም ኣብ ትግራይ ሲ ዘይተፈፀመና ክሕደት የለን ንብለኩም እኮ ብዙሕ እዩ። ብዙሓት ሓይልታት ንኣብነት ቅማንት ዝበሃሉ ከባብታት ገለ ነይሮም ናይ ማንነት ሕቶ ኣለና ዝብሉ ንሳቶም ሕጂ ጠፊኦም እዮም እየለውን። ኣበይ ምህላዎም ኣይፍለጥን። እንቶም ንዓኻትኩም ንዋጋኣልኩም ኢና፣ ምክንያቱ ንሕና ናይ ለውጢ ድለይቲ ሃዋርያታት ኢና፣ ፌደራሊስት ሓይልታት ኢና ገለ ዝብሉ ነበሩ። በጀታት ነቲ ህዝቢ እኳ ከይኾኑ ተቐለብ በሊዖም ዝጠፍኡ እዮም። እዞም ከምዚ ዝብሉ ተዋጋእቲ ሓይልታት ሕጂ ከዓ በዓል ፋኖ፣ በዓል ቅብጥርጥር ገለ ዝበሃሉ ነንባዕላቶም እንታይ ምዃኖም ዘይፍለጡ ሓይልታት እዮም። ዝስልሉ ድዮም? ዘጽንዑ ድዮም? ንድሓር ዝመልሱኻ ድዮም? ማለት ኣብ ዓለምና ካብ ንደባይ ተዋጋኣይ ብትንትን ኣቢሉ ዜሮ ዘትርፍ ስልትታት ሓደ ናይ ውሽጢ ስርሒታትን ኤጀንታትን ብምቕማጥ እዩ። በቃ እዚ ኦብቪየስ ዝኾነ ግልፂ ዝኾነ ዓለም ዝፈልጦ ሓቂ እዩ። ሶ እዞም ከምዚ ዝበሉ ውግኣት ክነካይድና ገለ እኳ እንተትብል ሲ ከምዚኦም ዝኣመሰሉ ሓይልታት እንታይ ይገብሩ? ንባዕሎም ተቓሊሶም ምንም ለውጢ ዘየምፁ ሰባት እንታይ ይገብሩልካ ሕጂ ንዓኻ ማለት እዩ? ምንም ለውጢ ከምፀኡ ይክእሉን እዮም። እንታይ እዮም ነንባዕላቶም እንዳተዋቅዑ እዮም ዝነብሩ። ናይ ገለን ወይኑ ናይ ገለን ወይኑ ዝብል ሓይልታት ሒዞም እዮም ዝኸዱ። ኣብ ዓድና መፂኦም ከዓ ከምኡ፣ እግምት ከም ህዝቢ መፂኦም ይንቀሳቐሱ ዓዶም እዩ። ሓቆም እዮም። ተመፁ ኣነ ዋላ ኣሕዋተ እዮም ማለት እዩ። ኣምሓራይስ ብተፈጥሮስ 99 ሚእታዊ ወይ ከዓ 90 ሚእታዊ፣ 90 ሚእታዊ ንበሎ ካብቲ ቋንቋ ኣምሓርኛ ወፃኢ ወይ ከዓ ናይ ኣማርኛ ላንጉጅ ወፃኢ ካሊእ ነገር ሕውነት ምሳና ፍሉጥ እዩ። ዝምድና ጥረ ዘይኮነስ ሕውነት እዩ ዘለዎ። ብሃይማኖት መስለካ፣ ብባህሊ መስለካ፣ ብካልቸር ንዓና እዩ ዝመስል። ዋላ ሓንቲ ነገሩ ምንም ዝተፈለየ ነገር የብሉን። ሓረስታይነቱ፣ ባህሉ፣ ስርወ መንግስቱ፣ ብሄረ መንግስቱ ኩሉ ነገሩ ይመስል እዩ። ኦፍኮርስ ምንም ዘጠራጥር ነገርስ የብሉን። ዓደ እዩ ኢሉ እንድሕር መፂኡ ክነብር እንተጀሚሩ ይንበር። ንሕናስ ንነብር እንዲና ናብ ዓዶም ከይድና። ምንም ባህር ዳርን መቐለን ምንም ኣፈላላይ ነገር ዘለዎ ኣይኮነን። እቲ ሓቂ ንሱ እዩ። እቲ ግልባጡ ግን ተዓጠቕቲ ሓይልታት እዮም ከምዚ ገይሮም መፂኦም ባ ከምዚ ገይርና ናቆጣ ሃብናዮም፣ መሬት ሃብናዮም ገለገለ እናበልካ ስኢልካ ዘይኮነ ቲርኪ ሚርኪ ነገር ፈጢርካ ነቲ ህዝቢ ናይ ምሽባር ስራሕ እዩ እምበር ምንም ኣየምፁን እዮም እዚኣቶም ዝብል እዩ። እቲ ናተይ ለውጢ ከምኡ እዩ ዝብል። ፋኖችም ከከፍተኛ አመራሮች ጋር ትገናኛለህ። እኔ እናንተ ደግሞ አሁን መቀለ ላይ ነው የተገናኘ ነው። ፋኖ በመቀለ እንዴት ተገኘ? ብዙ ሰዎች የሚጠይቁኝ ነው። ዛትስ ዋይ ፋኖ ከህወሓት ጋር እየሰራ ነው የሚባለው ለዛ ነው። ሲጀመር መቀሌ አገሬ ነው። ኦብቪየስ። አገሬ ነው። አገሬ እንድመጣ የማንም ሰው ፍቃድ አልጠይቅም። የሰራሁት ወንጀል ካለ፣ የበደልኩት ሰው ካለ፣ ይኸው ደረቴን ነፍቼ መቀሌ ስንቀሳቀስ ነበር። ያን አውቀዋለሁ። ህወሓትም ያቀኛል። ባይዘወይ እውነት አንዳንዴ የመንግስትነት ቫልዩ አላቸው ህወሓት። በዛ ልክ ስለማውቃቸው ደረቴን ነፍቼ ነው የመጣሁት። ብልጽግና እዚህ ቢኖር አልመጣም። እውነት ለመናገር አንድም ነፍጥ ይዤ የተዋጋሁት ነው። ሁለተኛ ፋኖ የህወሓት ጠላት አይደለም። በአሁኑ ሰዓት ወዳጅ እንዲሆን እፈልጋለሁ። ሰበር መረጃ ተሰምቷል። ጦርነቱ በይፋ ተጀምሯል። እስራኤል ኢራንን በሚሳኤል መደብደቧን በዚህ ሰዓት አልጀዚራ በሰበር መረጃ ይዞት ከወጣው መረጃ ላይ ተመልክቻለሁ። ውጥረቱ ስለዚ ብኣልጀዚራ ዝወፀ ሓበሬታ እዩ ዝብል። ኣልጀዚራ ከም ሚድያ ንኩለን ከባብታት ማዕረ ገይሩ ዝርኢ ሚድያ ኣይኮነን። መብዛሕትኡ ግዜ ቀጠር ወይ ከዓ ኳታር፣ ከባቢኣን ዝኣመሰሉ ቦታታት ኣልጀዚራ ዝብል እውን ዋላ ስያመ ከም ዝሃብዎን ብኣቶም ከም ዝተጣየሸን ይዛረቡ እዮም ሓደ ሓደ ገለ ሰባት። ሓቂ ድዩ ሓሶት ከም ዘለዎ ኮይኑ ኣልጀዚራ፣ ብዝተወሰነ መጠን ዕላማታቱ ንጹር ኣይኮነን። ብፍላይ ከዓ ኣብ ሓደ ሓደ ጉዳያት ሲ፣ ስሕተት እውን ከም ዘለዎ ይርኤ ማለት እዩ። ኣብ ናይ ትግራይ ዝነበረ ኩነታት ኣፎም እንትዕዘም ገለ ይፈልጦም እየ። እንተኾነ ግን ድምፂ ምዃኖም ብጣዕሚ ኣዝዩ ጽቡቕ እዩ። ሓላ ሓሊፎም ኣብ ከምዚ ዝበለ ጉዳይ እስራኤል ምስ ሕቡራት መንግስታት ኣሜሪካ ብምዃን ኣብ ልዕሊ ኢራን ኦፕሬሽን ድምፂ ኣንበሳ ዝበሃል ወይ ከዓ ኦፕሬሽን ላዮንስ ሮር ዝተሰምዐ ዓብዪ ወታደራዊ መጥቃዕቲ እየን ፈንየን። እዚ ድማ ኣብ ክልል ኢራን ቴህራንን ካልኦት ከተማታትን ዘጠቓለለ ናይ ኣየር መጥቃዕትታት እዩ ነይሩ ማለት እዩ። እዚ መጥቃዕቲ እዚ ንወታደራዊ ትሕተ ቅርፅን መሪሕነት ኢራን ዕላማ ዝገበረ ቅድመ መጥቃዕቲ ወይ ከዓ ፕሪኢምፕቲቭ ስትራይክ ተባሂሉ ተገሊጹ ኣሎ። ኣብ ቴህራን ነታጒ ከም ተሰምዐ ተገሊጹ ኣሎ። ክሊ ኣየር ተዓጽዩ፣ እስራኤል ድማ ናይ ህጹጽ እዋን ስጉምትታት ኣውጃ። ኢራን ሕነ ከም እትፈድን ምክልኻላ ከም ዝሓየለትን ኣጠንቂቓ። እዚ መጥቃዕቲ ዝመጸ ብዛዕባ ኒውክሌርን ሚሳይልን መደባት ኢራን ዝካየድ ዝነበረ ኣህጉራዊ ዲፕሎማስያዊ ጻዕርታትን ድርድርን ኣብ ዝቕጽለሉ ዝነበረ እዋን ምዃኑ ከዓ ክነግረኩም እደሊ ማለት እዩ። እዚ ዴይሊ ኢንሳይት ፍሮም ሽደን ሪኣክትስ ዋን እዩ። ከም ሓበሬታ እየ ነግረኩም። ኢራንን እስራኤልን ኣብ ዝሓለፈ ዓመት፣ ዓመተ 2025 ማለት እዩ፣ ኣብ ውግእ በፂሐን ምንባረን ትፈልጡ ኢኹም ማለት እዩ። ስለዚ ዝተፈላለዩ ናይ ኒውክሌር መብላዕልዒ ቦታታታ ብእስራኤል ድሕሪ ምህራሙ፣ ከምኡ እውን ነዊሕ እዋን ማለት እዩ ምስ ሂዝቦላ ኣብ ትገብሮ ነበረት ውግእ፣ ሂዝቦላ መጥቃዕቲ እናፈነወላ ምስ ሃማስ ተደሚሩ ዝልእኸላ ዝነበረ መጥቃዕቲ፣ እስራኤል ከዓ ብወገና ማለት እዩ ግብረ መልሲ ትህብ ነይራን ከምኡ ከዓ ንኢራን እውን ኢድኪ ክትስሕበለኪ ብዝብል ብተደጋጋሚ፣ ብፍላይ ከዓ ነቲ ትገብሮ ዘላ ናይ ኒውክሌር ተኸላ ስነ ስርዓት ማለት ወይ ከዓ ናይ ኒውክሌር ምብልዕላዕ ስነ ስርዓት ብምሉእ፣ ኒውክሌር ሪኣክሽን ፓወርስ ካልኦቶም ከባብታቶምን ኣብዚ ቦታታት እዚኣቶም እንተይበፅሐ እንተሎ ገና ኣብ መሰረቱ እናሃለወ ክዕንዎ እየ ዝብል ቅዋም ሒዛ ካብ ትለዓል ብዙሕ እዋን ገይራ እያ። ነዚ ከዓ ከም ጠለብ ማለት እዩ ነቲ መራሒ ናይ ኣሜሪካ ዶናልድ ትራምፕ ኣብ ማእኸል ገይሮም እዮም ዝዛረቡ። ፀላኢ እስራኤል ማለት ፀላኢ ኣሜሪካ ማለት እዩ ብዝብል ምትላል ወይ ከዓ ፋላሲ ናይ ክልቲአን፣ ናይቲ ሓደ ዓዲ ነቲ ሓንቲ ዓዲ ፀላኢ እዩ ማለት እዩ። ኢራን ማለት ፀላኢት ኢስት ኣፍሪካ እያ ብዝብል እውን እዩ እቲ ከይድታት ማለት እዩ ናብዚ በፂሑ። ዌል፣ እዞም ዓድታት እዚኣቶም ናይ ብሓቂ ድዮም እቲ ዝገብርዎ ዘለዉ መጥቃዕቲ ብኡ ዕላማ ክፍፅምዎ ደልዮም ዝብል ከም ዘለዎ ኮይኑ፣ ዕለት 24 ሰነ 2025 ግን ናብ ስምምዕ ብቀጠርን ብዩናይትድ ስቴትስ ኦፍ ኣሜሪካን በፂሐን ነይረን። እንተኾነ ግን ሙሉእ ስምምዕ ኣይነበረን። ኣብ ዝሓለፈ ዓመት ኣብ ዝነበረ ናይ ተኹሲ ምልውዋጥ ብወገን ኢራን ከባቢ ኣስታት 1000 ዝኾኑ ሰባት እንትስውእዋ እንተለዉ፣ ብዙሓት ትሕተ ቅርፅታት ትፈርሳ እንተሎ፣ ብወገን እስራኤል እውን ከምኡ መቑሰልትን ኣዝዮም ሓያሎ ዝበሃሉ መሪሕነታትን ካልኦትን ማለት እዩ ሞትን መቑሰልትን በፂሕዋ ከም ዝነበረ ይዝረብ እዩ። ሶ ነቲ መልሲ እዚ ብሓፂሩ ብዘይ ዝኾነ ይኹን ስምምዕነት ተኸንቢቱ ስለ ዝነበረ ክፍቲ ኮይኑ እዩ ፀኒሑ። ኣብ ዝሓለፉ ኣዋርሓት ግን በዓል ዩኤስኤስ ጀራልድ ገለ ዝበሃሉ ካልኦት እውን ሓዊሱ ማለት እዩ ዝተፈላለዩ ድሮንስ፣ ከምኡ ከዓ መወንጨፍቲ መራኽብ ኮይነንሲ ካብኣተን እንዳተላዕሉ መጥቃዕቲ ዝፍፅምሉ ዝተፈላለዩ ቦታታት እንዳዳለዉ እዮም ፀኒሖም ነይሮም ማለት እዩ። ሕጂ እዞም ብምልኦም ማለት እዩ ፍረፍርዮም ፕሪኢምፕቲቭ ስትራይክ ዝበሃል እዩ፣ ማለት ቅድመ ምጥቃዕ ዝበሃል ይፍፅሙላ ኣለዉ። ንሳ ከዓ ግብረ መልስታት ከምኡ ብተመሳሳሊ ክትህብ ምዃና እውን እንዳተሓነየት እያ ትርከብ ማለት እዩ። ስለዚ ካብቶም ተሓነየቶም ብዙሓት ነገራት ኮይኖም በዓል ሩስያን ካልኦት ዝኣመሰሉ ኣብ ልዕሊ ኢራን ዝተፈፀመ ኦፕሬሽን ኣንበሳ ኮኒኖም ኣለዉ ወይ ከዓ ናብ ድርድር ንክመፁን ብዘይ ዝኾነ ይኹን ምኽንያት ዝተገብረ ትንኮሳ ክብሉ ከዓ እዮም ገሊፆሞ ዘለዉ ማለት እዩ። ኣብ ቴህራን እውን ነታጒ ከም ዝነገርኩኹም ተሰሚዑ እዩ። ብዙሓት ነገራት እውን መልስታት ተዋሂቦም እዮም። ኢራን እውን ከዓ ትእውጅ ኣላ መጥቃዕቲ ማለት እዩ፣ ወይ ከዓ ክፍፅም እየ ትብል ኣላ። ዌል፣ እዚ ጉዳይ እዚ ከም ዘለዎ ኮይኑ፣ እቲ ዜና ከም ዝሰማዕኩሞ ኮይኑ፣ ናብቲ ዝቕፅል ዘሎ ዜናታት ኢና ክንከይድ። ብዙሓት ዕንወታት እዮም በፂሖም ዘለዉ ኣብ ቴሄራንን ከባቢኡን ማለት እዩ። ብፍላይ ከዓ ናብ ጎደቦ ቴሄራን። ጎደቦ ቴሄራን ወዲእና ክንሰገር ከለና ከዓ ጎደቦ ቴሄራንን እስራኤልን ዝመስል ጉዳይ ኣብዚ እውን ኣብ ትግራይና ኣብ ባዕሉ ኣብ ዓድና ከምኡ እዩ ዘሎ፣ ተመሳሳሊ እዩ። ዶክተር ደብረፅዮን ገብረ ሚካኤል እዛ ፃውዒት እዚኣሲ ንምንታይ እዩ ንሰባት ከዕሽዎም ዝፍትነላ ዘሎ? ኩሉ ግዜ እያ ትገርመኒ እሞ ፀዊዑ ከዓ ኣሎ። እታ ፃውዒቱ መስሓቂት ፃውዒት እያ፣ ግን ክንሰምዓ ኢና፣ ክትስማዕ ስለ ዘለዋ። ኢልካ ካብ ትግራይ ናብ ካልኦት ከባብታት ብምውፃእ ግዳይ ግፋን ማእሰርትን ትኸውን ዘለኻ መንእሰይ ትግራይ፣ ስደት መፍትሒ ፀገም ከም ዘይኮነን ካብ ካራ ብልፅግና ክተምልጥ ከም ዘይትኽእልን ተረዲእኻ ምስ ህዝብኻን ሰራዊትካን ወጊንካ እጃምካ ወፊ። ሓራይ፣ ስደት መፍትሒ ፀገም ኣይኮነን ዝብል ኢና ዋና ክነስምረላ። እጃምካ ወፊ፣ እጃሙ ከወፊ መንእሰይ ምፅዋዕ ዋላ ሓንቲ ጥፍኣት የብሉን። ምክንያቱ መንእሰይ ማለት ንሓንቲ ዓዲ እጃሙ ከወፊ ክፅዋዕ ዘለዎ ሓይሊ ስለ ዝኾነ። ግን ንሓንቲ ዓዲ እጃሙ ከወፊ ዓይኑ፣ ብርኩ፣ ኢዱ፣ ክሳዱ፣ ርእሱ፣ ኣእምርኡ ብምልኡ ከወፊ እምበር ነቲ ዓዲ ሓሳቡ ኣወፍዩ ክለምዕ፣ ሰሪሑ ክበልዕ፣ በጀት ክህልዎ፣ ተማሂሩ ክቁፀር፣ ኢምፕሎይድ ኮይኑ ክሰርሕ ግን ፃውዒት ወዘተን ኣይረአን እዩ። ከምዚ ዝበሃል የለን። ካልኣይ ከዓ እንታይ ዝበሃል ምትላል እዩ? ስደት መፍትሒ ፀገም ከም ዘይኮነ ፈሊጥካ ይፈልጥ እዩ። እቲ መንእሰይ ስደት መፍትሒ ፀገም ከም ዘይኮነ ኣንዳዕዲዑ ይፈልጥ። ሕጂ ኣነ ፈልጥ እየ ማለት ብዛዕባ ካልኦት ኣብ ክንዲ ብፁሕ ውላድካ ኣይትምሓል ይብሉ ወለዲ። ኣብ ክንዲ ብፁሕ ውላደይ ኣይምሕልን፣ ኣብ ክንዲ ብፁሕ ሓወይ እውን ኣይምሕልን፣ ኣብ ክንዲ ኣእምሮ ዘለዎ መሓዛይ እውን ኣይምሕልን። ይፈልጦ የለ ክዛረብ ኣይክእልን ድልየቱ። እንተኾነ ግን ኣነ ሕጂ ኣብ ትግራይ እንተኣትየስ እንታይ ይደሊ? ውግእ እንታይ ኢለዮ? እንታይ ገብረለይ? እንታይ ደኣ ይደሊ? ስራሕ ይደሊ ዶ? ኦፍ ኮርስ ስራሕ ይደሊ። መን ዝሃበኒ? ዋላ ባዕለይ ክምህዝ፣ ዋላ ኣብኡ ክሰርሕ፣ ዋላ ተሰሪሑ ዝፀንሐ ስራሕ ፈጢረ ክሰርሕ እንተኮይነ ግን ሰላም የድልየኒ፣ ትሕተ ቅርፂ የድልየኒ፣ ቴክኖሎጂ የድልየኒ፣ ኢንፍራስትራክቸር የድልየኒ። ብኣውርኡ ድማ ነቲ መንእሰይ ዘሳትፍ ፖሊሲ የድልየኒ። ብካሊእ ኣበሃህላ ኣነ ንክሰርሕ እንተኮይነ ንዓይ ልቓሕ ማለት ከመይ ድዩ እቲ ኢኮኖሚ ዝሰርሕ ፍሉጥ እኮ እዩ። ንዲቨሎፕመንት እንታይ የድልዮ? መሬት የድልዮ። ንምዕባለሲ መሬት የድልዮ፣ ካፒታል የድልዮ፣ ሂውማን ሪሶርስ የድልዮ። እዚኦም ብምልኦም ካብ ምንታይ ይርከቡ? ካፒታል ክህልወኒ ክእል ኣለዎ። ካብ ምንታይ ይረኽቦም? ካብ ባንኪ እየ ዝረኽቦም። ባንክታት ብኣግባቡ ዘይሰርሑ ተሊኦም ከ ኣይረኽቦምን እየ። ካሊእ ኸ ክሽቅል እየ ዝኽእል? ሸቕሊ ሰሪሐ ግቡእ ዋጋ ዘይክፈል እንተሊአ ኸ ኣይክሰርሕን እየ። ኣብ ትግራይ ዘውፅኦ ዘለኹ ወርቂ እንድሕር ደኣ ብኣግባቡ እንተዘይተሸይጡ፣ ነቲ ዓዲ እንተዘይተጠቒሙ፣ እቲ ዓዲ እንተዘይተጠቒምዎ ኸ ኣነ ይደኪ እየ ዘለኹ። ሶ ማዕረ ማዕረ ድኽነተይ እንዳተፀበኹ ሞተይ ክረአ ይደልን ክስደድ እየ። መማረፂ ሓሳብ ዶ ኸ እዩ? መማረፂ ፈፂሙ ኣይኮነን። ናይ መወዳእታ ሊስት ኦፕሽን ማለት ድሕሪ ሞት ሲ ጥቓ ሞት ዝርከብ መማረፂ፣ ጥቓ ሞት ዝርከብ መማረፂ ንክመርፅ ክሳብ ክንድዚ ዝኣክል ከቢድ መማረፂ ኮይኑ እንዳሃለወ እቲ መንእሰይ ብቐሊሉ ንክመርፆ ዘኽኣሎ ነገር እንታይ እዩ? ሽግር ናይቶም ኣመራርሓ፣ ሕመቕ፣ ስንፍና፣ ሙሉእ ብሙሉእ ማለት እዩ ወፃዓ። ነቲ መንእሰይ ብሙሉኡ ሓሳቡ ከይገልፅ ይእሰር። ሓሳቡ ከይገልፅ ይእሰር። ካብቲ ካሊእ ከባቢ እኮ ይሓይሽ፣ ግን ከምዚ ሚድያ ሰሪሑ ዝኾነ ነገር ገለ ተባሂሉ ይሽነግ። ንሳቶም እንተዘይኣሰርዎ ብቐጥታ እንተዘይኮነ ብውሽጢ ውሽጢ ብዝመፀ ሓይሊ፣ ብውሽጢ ውሽጢ ጥራሕ እንተዘይኮነ ንዕኡ ይድግፍ እየ ብዝብል ኣለም ተተቃዊምካዮ ንደብረ ጽዮን ንዕኡ ዝድግፉ ሓይልታት የንጨብጭቡልካ፣ ንኣለም ዝድግፉ ሓይልታት በቲ ውሽጢ መፂኦም ንዓኻ ይኣስሩኻ፣ ትመውት፣ ትጠፍእ፣ ስድራኻ ገለገለ ከምኡ እዩ። መጭወይ ትበልዎ ብሓፂሩ ምንም ለውጢ የብሉን። ስለዚ ክጭወ ስለ ዘይደለየ ኮፍ ኢሉ እቲ መንእሰይ እንታይ ምግባር ጀሚሩ? ምግዳፍ። ብስሩ እውን እኮ ማለት እዩ ወይ እቲ ማእኸላይ መንግስቲ እውን ዘይፈለጦ ኮይኑ እዩ እምበር 10 ሚልዮን ህዝቢ ኣሎ ኣብ ትግራይ። ስለዚ ተሰዲዱ ይምፃእ እቲ ህዝቢ ኣብኡ ጥርሖም ከትርፎም እየ ይብል ኣሎ። 10 ሚልዮን መፂኡ ንኣዲስ ኣበባ እንድሕር ሰፊርላ ከቢድ ሓደጋ እዩ። ዋላ ንኤርትራ ገፅ ተኸይዱ እውን ከቢድ ሓደጋ እዩ። በቃ 10 ሚልዮን ተውሒዙ ናይ ብሓቂ እቲ ህዝብስ እኳ ደኣስ ኣይመረሮን። ኣይመረሮን እንተይኮንኩ ዝብለኩም ዘለኹ ሲ መሪርዎ እንተሎ በቃ ተሸኪምዎ ዓይኑ እናነብዐ ፅንቅቕ ኣቢሉ ክሳብ ጉልበቱ ዝምህምን ስቕ ኢሉ ሰሪሑ ይነብር ኣሎ። ይጥዓም ይሕሰም ብዝብል እምበር እንድሕር መሪርዎ ሓንቲ መዓልቲ ግፍጥ ኢሉ ወፂአልኩም እየ ከይድ እየ እንተኢልኩም ጥራሕኩም ከም ተርፎ ትፈልጡ ኣለኩም። ክኸይድ እየ እንተኢሉ ማለት እዩ። ኤርትራዊ ከምኡ ኢሉ እዩ ከይዱ። ክኸይድ እየ ኢሉ እዩ ዝኹለ ሚልዮን ወፂኡ ዘሎ። ብሚልዮን ዝስደድ ህዝቢ ስቕ ኢሉ ተመችዎ እዩ ንፅቡቕ ናብራ። ሚልዮን ብምሉእ ንፅቡቕ ናብራ ኢሉ ወፂኡ። ፅቡቕ ናብራ ኣብ ኣውሮፓ ዘሎ ረኺብዎ ክኾን ይኽእል እዩ፣ ኣብ ካሊእ ቦታ ዘሎ ረኺብዎ ክኾን ይኽእል። ሜይቢ ዋላ ፅቡቕ ይኹን ኣይኹን ብኣንፃሩ ብዘየገድስ ረኺቡ ክኾን ይኽእል እዩ። ፅቡቕ ዝብላዕ ዝስተ ረኺቡ ክኾን ይኽእል እዩ። ናፍቆት ኣዲኡ ናፍቆት ቤተሰቡ ከም ዘለዎ ተፈልዩ እዩ ዝነብር። ኣብ ኣፍሪካ ተሰዲዱ ዘለኸ ሕጂ እቲ ዘጉዓብዕ እቲ ዝሕሱ ብምሉኡ ኣነ እኮ ንዝሓሸ ህይወት እምበር ኤርትራ እኮ ጠስሚ ትሕለበላ ዓዲ እያ ገለ ክብለካ ይኽእል እዩ። ሓሳዊ ኮይንካ። ትግራይ ብተመሳሳሊ መንግስቲ ሻዕብያ ኣትዩ ከምኣ እዩ ዝገብራ ዘሎ። ኣነ ይዛረብ ኣለኹ እኮ ቀዲመ ቀዲመ መጠንቀቕታ ይህብ ኣለኹ። እዞም ሰባት እዚኣቶም እዞም በዓል ኣወል ስዒድ ወዘተ ዝኣመሰሉ ሰባት ዝረገፅዎ ጨው እዩ እግሮም፣ ሕማቕ እዩ፣ ሓደጋ እዩ። በቃ ኣብ ዓዶም ዘይረኣኻዮ ነገር ምዕባለ ኣብ ዓድና ከምፅዎ እዮም ኢልካ ሕልሚ ደርሆ ዝበሃል ማለት እዩ። ፃባ ደርሆ ዝበሃል ኣሎ ከምኡ ማለት እዩ። ዘይርከብ ዘየለ ማለት እዩ። ተስፋ ስኢሉ ጥራሕ ንስኽም ባሕ በለለይ እምበር ፀብሒ ስንጣጥዒ ክፀብሕ እየ ዝዓይነቱ ዘረባ ጥራሕ ስኢልና ኣለና ንበል እምበር ትብል ኣለ የለኻን። ዘለኻ እዩ ዝመስለካ ዘሎ። ክቡርን ፍትውን ዝኾንካ ህዝቢ ከምዚ እንተበልካ ከምዚ እንተበልካ እቲ ህዝቢ ንባዕሉ እቲ ዝእከብ ዘሎ ብጣዕሚ ኣዝዩ ውሑድ እዩ። ካብቲ ተኣኪቡ ዘሎ ህዝቢ ንባዕሉ ምርር ኢልዎ ስቕ ኢሉ ብሓይሊ ዝተኣከበ ክህሉ ከም ዝኽእል ኣነ ርግፀኛ እየ። ስለዚ እዚ ህዝቢ እዚ እኳ እንድሕር ደኣ መሪርዎ ሲ፣ ህዝቢ ትግራይ ዝኩለይ ዝኽእል ህዝቢ እኳ እንተመሪርዎ ኣብ ካሊእ ዓለም ዘይመሩ ህዝቢ ከም ዘየለ እዩ ኣነ ዝርዳእኒ። ህዝቢ ትግራይ ብጣዕሚ ኣዝዩ ፀዋር እዩ። ክነገረኩም ኣዴታትና ፀዋራት ምዃነን ዝተቐደደ ክዳን ተኸዲነን ንዕቤናና፣ ዝተበጎለ ስረ ሰፍዮም ገለገለ እዮም ሓሪሶም ኣዕብዮምና። እዚ ካብዚ ንላዕሊ ተፃዋርነት ኣሎ ድዮም መሬት? ካብዚ ንላዕሊ ኒሕ ኣሎ ድዮም መሬት? ግን መሪሕነቱ ዜሮ እዩ፣ ዋላ ሓንቲ ኒሕ የብሉን። ጉዳይ እንጆይ እዩ ዝገብር ዘሎ። ስለዚ እቲ ህዝቢ እቲ መንእሰይ ከዓ ዋ እንታይ ዳ እዩ ኣሲ ፍሪኩዌንት ዝኾነ ዋር ሃፕን ዝኾን ዘሎ ገለ ኢሉ መሪርዎ እዩ ናብ ከምዚ ዓይነት ጉዳይ ወፂ። እሞ ከዓ መፈራርሒ ከዓ ይውስኸሉ። እሞ ፈቲለ ዳ ኮይነ ኣብ ኣዲስ ኣበባ መፂ ክነብር መቐለ ይጥዕመና ኣነስ ኣዲስ ኣበባ መቐለ ይጥዕመና ኣነ ክነብር። በቃ መቐለ እዩ ዝሕሸኒ፣ ሽረ ይሕሸኒ ከዓ ቅርብ ክብል። ንምንታይ ወለደይ ዘለዎ ኣብቲ ጥቓ ወለደይ ኣብ ጥቓ ኣደይ ክነብር እየ ዝደሊ ኣነ። በቃ ኣብ ጥቓ ኣደይ ምስ ኣደይ ኮይነ ክነብር፣ ኣብኣ ምስኣ ሰሪሐ፣ እንተስ ረጊማትን እንተስ መሪቓትን ኣይትረግመኒ እያ እንታይ ገይረያ ግን እንዳመረቐ ምስ ኣቦይ ኮይነ ደሓን ዲኻ ገለ እናተባሃልኩ ክጠያየቕ መርዓይ ክርስትናይ ክሕልፍ እየ ዝደሊ። መንእሰይ እዚ ስለ ዘይፈልጥ ደንቆሮ ጌርኩም ኣይትሕሰብዎ ማለት እየ። እንዳፈለጠ እዩ ወፂኡ። ዝወፀሉ ዘሎ ምኽንያት ኣፅንዕዎ ጥራሕ። ኣብ መላእ ዓለም ዘለኹም ተጋሩ ዲያስፖራ እውን ሓድነትኩም ንምዝራግ ዝግበሩ ዘለዉ ሽርሕታት ብትኹረት ተገንዚብኩም ኣብዚ ዳግም ዘጠላሉ ዘሎ ካሊእ ዙር ደማዊ ኲናትን ከም ወትሩ ኣምባሳደር ትግራይ ኮይንኩም ታሪኻዊ ኣይተ ደብረፅዮን ህግደፍ እዚኣ ገይሩና እዩ ገለመለ ኣይብሉ። ምግበይ ከምኡ እዩ። በቃ፣ ናይ ህግደፍ ገበናት ረሲዖሞ እዮም። ማንቲለ ኣብ ትግራይ ኣብቲ ማንቲለ ዝቐተለ ይመስል። ምንም ነስሒ የብሉ። በዲለ እየ ኢሉ ይፈልጥን ህግደፍ። ኣብ ትግራይ ኣትየ ከምዚ ከምዚ ገይረ እየ ኢሉ ይፈልጥን። ነስሒ የብሉ። ብፍጹም። ንስኻ ከመይ ጌርካ ኢኻ ከምዚ ሓይሊ እዚ ትጸምድ? ከመይ ጌርካ ኢኻ እዚ ሓይሊ እዚ ምስ ዝኾነ ኣብዚ ዘሎ ኣካል ዝገብሮ ጽምዶስ ገለስ ዝበሃል ርክብ ከም ጀኒን ትወስዶ? ከም ካብ ልቢ እዩ ከመይ ጌርካ ክትብሎ ትኽእል? መጀመርያ ሓቀኛ ርክብ፣ ሓቀኛ ምሕዝነት ተደሊኻ ዘጥፋእካዮ ኢኻ ኦዲት ትገብር። ደብረፅዮን እውን መሪሕነት ናቱ 100% ድሕሪ ሕዚ ክቕይሮ ኣይክእልን። ምስኡ ኣነ ክብሮ እየ ማለት ብጣዕሚ እንዲ ዝሕዝን የኽብሮ እየ በታ ዘላቶ እምነት ኣይኽእላን ግን። ሕዚ ሓቂ ሓቁ እንደ ንዛረብ፣ ሓቂ ሓቁ ንዛረብ እሞ ኣብ መቐለ ዘሎ፣ ኣብ ዓዲ ጉደም ዘሎ፣ ኣብ ራያ ዘሎ ከባቢ ስምዒትን ኣብተን ካልኦት ወላ ኣብ ዓድዋ ወላ ኣብ ኣክሱም ወላ ኣብ ሽረ ዘሎ ስምዒት ትግራዋይ ቅድሚ 2013 እኮ ሓንቲ ኢና ኣብቲኣ ዘላ ዑሕ ምባልን ኣብ ብሽረ ገፅ ዘላ ዑሕ ምባል፣ ብዓድዋ ገፅ ዘላ፣ ብኣክሱም ዘላ፣ እንትጮ ዘላ ዑሕ ምባል እኮ ሓንቲ እኮ እያ ነይረን። ሕዚ ሓንቲ ዲና? ሓቂ እንደናገር ወዮ ጭዋ ኮይኑ እቲ ህዝቢ ናብ ምቅትታል ዘይኸድ፣ ናብ ምብላዕ ዘይኸድ ኮይኑ፣ ጭዋ ህዝቢ ኮይኑ፣ ሃይማኖተኛ ህዝቢ ኮይኑ ኢና ዳሕና ኔና እምበይ እቲ ኩነታት እኮ ካሊእ የግብር እዩ። መሪሕነት ዝወስድዎ ዘለዉ እኮ ካሊእ የግብር እዩ። ስለዚ ኣነ ከም ህዝቢ ንህዝቢ እየ ዘለኹ። መራሕቲ ሃይማኖት ተይልና እውን ሓዲኦም ናፍቲ ይኾኑ፣ ሓዲኦም ናፍቲ ይኾኑ፣ ተሸጊርና ኣለና። ኩሎም ለይኮ ይኾኑ ይኽእሉ እዮም፣ ግን ከምኡ ኣሎ። ስለዚ ከም ህዝቢ ጅግንነትና ሲ ኣብ ውሽጥና ንግበሮ። እንድሕር ውሽጥና ፀሪና፣ እንድሕር ውሽጥና ጀጋኑ ኮይንና፣ ትግራይ ካብቲ ቀድሚ ሕዚ ዝነበረቶ እውን ናብ ዝለዓለ ክንኸይድ ኢና። ውሽጥና ንፅራይ ማለት እንታይ ማለት እዩ? ሓደ ፓርቲ ንኹን ኩልና ይኹን ክለኹ። ካብ ህወሓት ዝተፈለየ ኩሉ ባንዳ። ዋ፣ ባንዳ ማ ናብ ሻዕብያ ዝኸደባ። ሻዕብያ እያ ወፃእተኛ እኮ። ንሕና ወደሓን፣ እቲ ናበይ ዝኸደ እዩ ባንዳ ክኸውን ዝኽእል? ምናልባት ባንዳ ማለት ትርጉም እንታይ ማለት መሲልኩም? ዓዱ ከዲዑ ዝገደፈ ማለት እዩ። ነቲ ዓዱን ነቲ ህዝቡን ዝገደፈ ሰብ ማለት እዩ። ወይ ከዓ ብካሊእ ኣበሃህላ ባንዳ ዝብል ናይ ጣልያንኛ ቋንቋ እንዲ ድሕሪ ምምፃእ፣ ምስ ምምፃእ ጥልያን መብዛሕትኡ ግዜ ዝተተሓዘ ጉዳይ እዩ። በቲ ሽዑ እዋን ናብ ጥልያን ተሓሽኪሮም ሲ መብዛሕትኦም ሰባት ጥልያን ዝህቦም ጥቕማ ጥቕሚ እናተቐበሉ ነቲ ዝነበረ ህዝቢ ዝጥቁሙ ዝነበሩ ሰባት ማለት እዩ። እታ ዘረባ ከም ዘላታ መሊሱሎም ኣሎ ገዲም ጋዜጠኛ ዳሞራ ያሕያ ማለት እዩ። ፍሉጥ ጋዜጠኛ እዩ። ተረዲእዋ ኣሎ እዩ እታ ዘረባ። ደሓን ግደፍዎ እቲ ናይ ካሊእ እሞ ንግደፎ ከም ዘለዎ፣ እታ ሓንቲ ካብ ዘለዓላ ጉዳይ ግን እቲ ህዝብናስ ብኸመይ ይነብር ኣሎ? ሕገ መንግስቲ ድዩ ከርቱዕ ገይሩ ሒዝዎ ዘሎ? እቲ ሕጊ ዶ ከ ብስሩ ከምኡ ገይርዎ? የለን፣ ኣይኮነን። ህዝቢ ትግራይ ብመሰረቱ ብስሩ በቃ ዓርሰ መሪሕነት ዝበሃል ኣለዎ። ሰልፍ ሩሊንግ ዝበሃል ኣብ ዓለም ይህሉ ዶ ይህሉን ከምዚ ዓይነት ኮንሴፕት ብዙሕ ኣይፈልጥን። ናይ ብሓቂ ምጅሃር ኣይኮነን። ዓርሱስ ብዓርሱ ዘመሓድር ህዝቢ ንመጀመርያ ግዜ ማለት እዩ። ሱቕ ኢሉ ማለት ዓርሱ ብዓርሱ ምምሕዳር ማለት ኣብቲ ዲሞክራሲ ከምኡ ኣሎ እንዲ፣ ዓርስኻ ብዓርስኻ ተመሓድር ማለት ብምርጫ ማለት እዩ። ኖ፣ ሓደ ከም ውልቀ ሰብ ሲ ነውሩ እኮ እዩ እዚ ኢሉስ በቲ ናይ ከባቢኡ ኤቲክስ ገለ ዝመሓደር ህዝቢ ኮሚኒቲ በቃ ጠቕላላ እቲ ኣብ ትግራይ ዘሎ ናይ ብሓቂ ማለት ተዘይከውን በስመ ኣብ ወወልድ መንፈስ ቅዱስ ሰብ ዝበሃል ነገር ኣይምሃለዎን ነይሩ፣ ኣይምረኣኹምን ነይርኩም። ምክንያቱ እቲ ሕጂ ዝግበር ዘሎ ወንጀላት ገለገሊኡ ሰሚዕኻዮ ኣይትፈልጥን፣ ኣብ ፊልም ጥራሕ ኢኻ ትሪኦ። ገለገሊኡ ከምዚ ብሬኪንግ ባድ፣ ፕሪዝን ብሬክ ወዘተ ገለ ዝበሃሉ ጉዳያት ኣብ ከምኡ ኢኻ ትሪኦ። ንሱ እውን ከዓ ፊልም እዩ ማለት ካራክተር ተቐሪፁስ ከምዚ ዓይነት ዋት ኢፍ ብዝብል ነገር ዝተሰርሐ እምበር ከውን እዩ ዝተባሃለ ኣይነበረን። ኣንኤክስፔክትድ ዝኾኑ ነገራት ብምሉኦም ኣብ ትግራይ ተፈፂሞምን ኮይኖምን እዮም። ካብኡ ከዓ ጥር ክብል ሓሳብ ብቁል ዘበለ መንእሰይ ጉብጥ ኢኻ ተብሎ ከም ሽላ በቃ ከምዚ ንእሽለይ ጫቑት ገለ ቂቂ ክትብል ከላ ሽዑ ዊው ዘብሎ በቃ ጉብጥ ኣብ መወዳእቱ ጥፍእ ወይ ከዓ ኣብ ብርር እንተኽኢሉ ማለት እዩ። ተርኪቡ ተዘይሞይቱ ገለገለ ተዘይኣሲርካዮ ተዘይፈራሪሕካዮ ይበርር ይጠፍእ። ንሱ ሓይሊ ኮይኑ መፂኡ ይዋግኣካ። እንሆ ከምቶም መፂኦም ዝዋግኡና ነበሩ ማለት እዩ። በቃ ሓይሊ ኮይኑ መፂኡ ይዋግኣካ። በቲ በለ በቲ ብደምሒት መን ይዋግኣና ነይሩ? እቶም ተጋሩ እዮም ነይሮም ቀደም። ካልእ ኣይነበረን እኮ በዓል ሰሎሞን ኣይሰምዕን እየ ወዘተ በዓል ኣስገዶም ሞላ ኣስገዶም ግዛዕ እኮ ነይሮም ደምሒት ዝበሃሉ። ብኡ ንሶም እዮም ነይሮም። በኣዲስ ኣበባ መን ይዋግኣና ኣሎ? እቶም ካብ ትግራይ ዝኸዱ እቶም ሓይልታት ዝነበሩ ማለት እዩ። ሓራ መሬት መን እዮም? ንሕና ኢና። ሰለስቲኡስ መን እዩ? ንሕና ኢና። ህወሓት መን እዩ? ንሕና ኢና። እቲ ንሕና ዝኾነ ሰብ ይዋግኣና ኣሎ ባዕሉ ንባዕሉ ማለት እዩ። ኣብቲ ዓዲ ከይትትከሉ ኣብዚ ክትነብሩ ኣይንደልየኩምን ኢና ይብለካ። ሓሳብ ከዓ ክፈርሕ መዓት ኩዶስ ብማይ ዓብያ ማይ ትፀልእ ዝበሃል ብህዝቢ ዓብዩ ነቲ ናይ ህዝቢ መሰላል ክሰብሮ እየ ዝብል ህዝባውነት ከጥፍእ እየ ገለ ዝብል ዓይነት ኣመራርሓ ማለት እዩ። እንታይ ማለት እዩ? ብካልእ ኣባህላ ኣነ ዝውስኖ እዩ ዝኸውን። ኣብ እግሪ ዳዕሮ ዝተወሰነ ውሳነ ንዓይ ኣይገዝኣንን እዩ። ኣነ እየ ሓለቓ ናይ ጎበዝ ኣድሪ እየ ኣነ። ጋንግስተር እዩ ብሓፂሩ ጋንግስተር። ኣብዚ ድራግ ድዩ ገለ ድዩ ዲል ዝገብር ዘሎ ይፍለጥን እምበር ከምኡ ዓይነት ማለት እዩ። በቃ ጋንግስተር ፍፁም ናይ ጋንግስተራዊ ኣተሓሳስባ። ካብኡ ከዓስ ንስኻ ንባዕልኻ ጥዑይ ዘይኮንካስ ካልኦት ከባቢ እኮ ፍትሒ የብሎምን ኢልካ ክትማጎት ከዓ ትወፅእ እንተኮይንካ ማለት እዩ። ሽዑ ኩሎ ሸራፍ ተይተረፈ ይስሕቐካ ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ እየ ተዛሪበሉ ዘለኹ። ኢምፖርታንት ዝኾነ ቶፒካት ኣልዒልና ደስ ዝበሉና ርእይቶታት ሂበ ኣለኹ። ኣነ ብወገነይ ርእይቶታት እዮም ንዓይ ይውክሉ መብዛሕትኡ ግዜ፣ ንዓኻትኩም ከዓ ይውክሉ እዮም ሓደ ሓደ ግዜ። ማለት ንስኻትኩም ሲ ምሳይ ኮይንኩምስ እሰይ ተዛሪብዎ ገለ ክትብሉ ትኽእሉ ኢኹም። ገለገሊኹም ከዓ ኣብዚኣ ተጋጊ ክትብሉ ትኽእሉ ኢኹም። ሶ ኣብኡ ርእይቶኹም ትህቡ። ተጋገኽዎ ነዚኣ ኣመሓይሻ ዝብል ርእይቶ ይቕበል እየ ኣነ። ኩሉ ግዜ ከዓ የንብቦ ኣለኹ እየ። ደስ ዝብል ርእይቶ ክኸውን ይኽእል ዘይክኸውን ይኽእል። ካብ ፀርፊ ወፃኢ እንድሕር ኮይኑ ኣዝዩ ውፅእ ዝበለ ተዘይኮይኑ መልሓስካ ዘሕምቕ ከይከውን ጥራሕ እየ ተሰኪፈ እምበር ንዓይ ፀሪፎምኒ ኢለ ዝኮርየሉ ዋላ ሓንቲ መንገዲ የብለይን ክብለኩም ኢለ እየ። ልዋም ቅነ ክኾነልኩም ይምነ። ቻው። ዳሕና ቀንዩታ። ፀፅቡቅ የስምዐና። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።